سلام كمي تصنحو كورات تخاتاتلتي نزي ساعات زحارنا يوم حاجرتن واناون زلنا يوم زيناتات حجنا لكم متينا لنا نخد كاتلنا دما نعدم ኣብ ዓበይቲ ከተማታት ኣሜሪካ ንትራምፕ ዝቃወም ሰልፍታት ይካየድ ኣሎ ኣብ መላእ ከተማታት ኣሜሪካ ኣንጻር ፕሬዚደንት ኣሜሪካ ዶናልድ ትራምፕ ተቃውሞታት ዝካየድ ዘለው ኮይኖም እዞም ኣብ ኒውዮርክ ዋሽንግተን ዲሲ ቺካጎ ሚያሚን ሎስ አንጀለስን ዝርከብዎም ከተማታት ዝካየድ ዘለው ሰልፍታት ተቃውሞ ንፖሊስታት ትራምፕ ዝቃወሙ እዮም እቲ ብቀደም ዝጀመረው ኒውዮርክ ዝርከብ ኣይ ሚሲከር ዝተካየደ ሰልፊ ብኣሽሓት ዝቁፀር ሰባት ከም ተሳተፍሉ ድማ ይግለጽ ጎደናታት ምእተው ባቡር ትሕቲ መሬትን ዲሞክራሲ እምበር ንግስነተይ ይደልን ከምኡውን እቲ ቅዋም ኣማራፂ ኣይኮነን ዝብሉ ጭርሖታት ብዙሓት ሰልፍታት ተጨናኒቆም ተዓጽዮም ተራእዮም ቅድሚ ሰልፍታት መሻርክቲ ትራምፕ ነቶም ሰልፍታት ምስ ምንቅስቃስ ሕልፍ ጸጋማዊ አንቲፋ ረክበለዎም ኩሉ ድማ ከሲሶም ነቲ ሰልፊ ድማ ኣሜሪካ ናይ ምጽላእ ሰልፊ ክብሉ ኮይኖምዎ እቶም ብቀዳም ዝወጹ ኣደምቲ ሰልፈኛታትን እቲ ሰልፍታት ሰላማዊ ምዃኑ ገሊጾም ዘይጎነጻዊ ምንቅስቃስ ቀንዲ መትከል ተቃውሞ ኮንግረስ ምዃኑ እቲ ጉጅለ መረብ ሓበሬቱ ይገልጽ ኩሎም ተሳተፍቲ ድማ ከጋጥም ንዝኽእል ጎነጽ ክቕጠው ድማ ተላብዩ ሄሊኮፕተራትን ሰውኣሉ ነፈርትን ኣብ ልዕሊ ሰልፈኛታት ድማ ክበራ ተራእየን ፖሊስ ድማ ጎደና ደው ኢሎም ከም ዝነበሩ ድማ ይግለጽ ኣሎ ክፍሊ ፖሊስ ኒውዮርክ ኣብ 5 ከባቢታት እቲ ሃገር ከተማ ልዕሊ 100,000 ሰባት ብሰላማዊ መንገዲ ተቃውሞኦም ከም ዘስምዑን ምስ ተቃውሞ ዝተኣሳሰር ማእሰርቲ ከም ዘይተገበረን ድማ ገሊጹ ድራማ ወርሒ ጥሪ ዝሓለፈ ዓመት ናብ ዋይት ሃውስ ካብ ዝምለስ ንድሓር ስልጣን ኣስፊሑ ንገለ ክፋል ናይቲ ፌደራል መንግስቲ ንምፍራስን ሰራዊት ሃገራዊ ሓለዋ ናብ ከተማታት ኣሜሪካ ንምውፋር ምንቅስቃስ ከም ዝገበረ ድማ ይፍለጥ እዚ ብኣመሓደርቲ ግዝኣት ተቃውሞ እንተጋጥመውን ፌርማ ፈጻሚ ትእዛዝ ተጠቂሙ ስጉምታት ክወስድ ጸኒሑ ኣሎ ብተወሳኺ ላዕለዎት ኣኽበርቲ ሕጊ ምምሕዳር ነቶም ጸላእቲ ተባሂሎም ዝግመቱ ክውሰሱ ድማ ጸዊዑ እቲ ፕሬዚደንት ተግባራቱ ንሓንቲ ቅልውላው ዘላ ሃገር ዳግማይ ንምህናፅ ኣድላይ ምዃኑ ብምግላጽ ውልቀ መላኺ ወይ ፋሽስታዊ ዝልክሲ ተሰሓቂ ክብል ነጺግዎ ትራምፕ ምስ ፎከስ ኒውስ ኣብ ዝገበሮ ቃለ ምሕተት ብዛዕባ እቶም ሰልፍታት ርእይቱ ዝሃበ ኮይኑ ንጉስ ንዓይድዮም ንጉስ ኢሎም ዝውዕኑ ዘለው ኣነ ንጉስ ኣይኮንኩን ነቐፍቲ ግን ገለ ምምሕዳር ዝወስዶም ዘሎ ስጉምታት ቅዋም ዝጻረርን ዲሞክራሲ ኣሜሪካ ጋ ዝፈጥርን ምዃኑ የጥንቅቑ بخالق زينانا دما حماس ኣብ ልዕሊ ሰላማውያን ቃዛውያን መጥቃዕቲ ክፍጽም መደወሎ ወቅቱን ኣሜሪካ ከሲሳ ሚኒስተር ጉዳያት ወጻኢ ኣሜሪካ ሓማስ ኣብ ልዕሊ ሰላማውያን ነበርቲ ቃዛ መጥቃዕቲ ክፍጽም ግቡእ ምድላዋት ከም ዝገበረ ዘመልክቱ እሙናት ሓበሬታት ከም ዝረኸበ ገሊጹ እዚ ድማ ነቲ ስምምዕ ምቁራት ተኽሲ ዝጥሕስ ይኽብል ዝገለጸ ኮይኑ ብሰንበት ኣብ ዘርግሖ መግለጺ ኣብ ልዕሊ ፍልስጤማውያን ክፍጸም ውጥን መጥቃዕቲ ቀጥታውን ከቢድ ምጥሓስ ስምምዕ ምቁራት ተኽሲ ክኸውንን ብዛዕርታት ሽምግልና ዝተረኸበ ርኡይ ምዕባለ ዘዳኽም ምዃኑ ድማ ገሊጹ እቲ ሚኒስትር ብዛዕባ እቲ መጥቃዕቲ ተወሳኺ ዝርዝር ሓበሬታ ዘይሃበ ኮይኑ ኣየነት ጸጸባት ይጠቅስ ከም ዘለውን ኣይነጸረን ኣብዚ እዋን እዚ ቀዳማይ ምዕራፍ ስምምዕ ናይቲ ምቁራት ተኽሲ ኣብ ግብሪ ዝውዕል ዘሎ ኮይኑ ኩሎም ብሂወት ዘለው እስራኤላውያን ጀሆታት ክፍትሑ ከለው ሬሳታት ናይቶም ዝሞቱ ድማ ይምለስ ኣሎ ብተወሳኺ ኣብ ቤተ ማእሰርቲ እስራኤል ዝነበሩ 250 ፍልስጤማውያን እስራትን 718 እስራት ድማ ተፈቲሖም እዮም بخالق زينانا دما بقواميت أمباسادر إيرترا ودو حورات هاجرات ويزارة صوفيا تسفمرهم سمر حلوخ إيرترا بعشرة حمشان 10 سجن تكمتا كامبالا أوغندا أبستقان عمل بال10 شعة فرقاون تاو على منيسرات من قصغا الشارازي ولن هاجرات تساتفت كوينا أمباسادر صوفيا زس معتمدرة أبزوان زن ود سوقات إموزل حوراو بدهوتات جيوغرافيا ومتفنانن الناس في حزمت زي معرينتن أكاوا وقلولاون كمون مهماش دواون فرق خبي أم مسرح موسان كم زتقال الجليسة هاجرات ناشيخنا عبيتي لو مسالاتن الناس ግዛታዊ ሓድነት ናይ ሙሳ ስልጣንን ክኽበር ኣገዳሲ ከም ዝኾነ ዝጠቐሰት ኣምባሳደር ሶፊያ መትከላት ብዙህነት ብሰላማዊ ምንባር ከምኡውን ምዕቃብ ሉዓላውነት ናይ ኩለን ሃገራት ኣካል ሓበራዊ ናይ ትራእይ ምንቅስቓስ ክኸውን ከም ዝግባእ ኣስሚራትሉ ጂኦግራፊያዊ ረብሓታት ምስማር ተባሂሉ ነዚ ቅዱስ መትከላት ዝግህዝ ዝኾነ ዓንዳር ስጉምቲ ናብ ዞባውን ህጉራውን ዘይምርጋእ ስለ ዘምርሕ ኤርትራ ብጽኑዕ ከም ትቃወሞ ድማ ንፂራ ኣብ መወዳእታ ኤርትራ ቁጠባዊ ርእሰ ምርኮሳ ማሕበራዊ ፍትሒ ምትሕጋዝን ህጉራዊ ሽርክነትን ንምርጋጽ ጽኑዕ መብጻዕ ኣለዋ ዝበለት ኣምባሳደር ሶፊያ ምስ መሻርክቲ ምንቅስቓስ ሻራ ዘይብለን ሃገራት ኣብ መድያት ንግዲ ምስግጋር ቴክኖሎጂ ወፍሮ ሰባውን ዓቕምን ካልእ ንትገብሮ ምትሕባር ንምድንፋዕ ከም ዝሰርሕ ድማ ነፂራ ምንቅስቓስ ሻራ ዘይብለን ሃገራት ረብሓታትን ምዕባል ዝርከባ ሃገራት ንምርጋጽ ኣብ 1961 ዝቆመን 121 ኣባላት ዝሓቐፈ ኮይኑ ድሕሪ ውድብ ሕቡራት ሃገራት ዝዓበየ ህጉራዊ ውድብ እዩ بخالق زينانا دما ኣብ ደቡብ ኣፍሪካ ሰሜናዊ ክፋል ጆሃንበርግ ዝርከብ ሓደ ማሕበረሰባዊ ክሊኒክ ማእኸል ውጥጥ ኮይኑ ኣሎ ደቡብ ኣፍሪካዊ ዝኾኑ ሰባት ህዝባዊ ትካላት ጥዕና ክጥቀመሉ ኣለዎም ዶ የብሉን ዝብል እቲ ኣብቲ ክሊኒክ እውን ወፂሕ ኣሎ እዚ ኣብ 2016 ሓደ ከባቢ ዝተጀመረ ምንቅስቓስ ተስፋሕፊሑ ዘሎ ኮይኑ ስርሒት ድሉላ ዝተባህለት ጉጅለ ፀረ ስደተኛታት ነቲ ሰልፊ ግብራውን ምግባር ኣውራጃታት ጋቦቴንን ኣዋዘሉን ናዘልን ኣብ ዝርከቡ ሆስፒታል ተዋፊሩ ኣሎ እቲ ኣፍ ደገ ትካላት ጥዕና ደው ኢሉ ዘሎ ጉጅለ መንነት ወረቐት ናብቲ ክሊኒካት ዝመፁ ሰባት ብምርማር ደቡብ ኣፍሪካዊ ዘይኮኑ
ሰባት ከይኣቱ ይኽልክል መፀውዒ ሽሞም ድሉላ ኣብ ቋንቋ ዝሉ ዝውሰድ ቃል ኮይኑ ንሓደ ነገር ብሓይሊ ምእላይ ዝብል ትርጉም ድማ ኣለዎ በስልጣን ንገለ ውልቀ ሰባት ኣብ ቀይዲ እኳ እንተእተዉ ኣብ ትካላት ጥዕና ዝካየድ ዘሎ ምፅራይ መንነት ግን ደው ከብሉ ወይ ከኣሉን እዚ ዳሕረዋይ ወፍሪ ኣስታት 2,000 ህዝቢ ዝነብሩላ እኳ ከተማ ዲስፕሊት ይካየድ ኣሎ ዛምቢያዊ ሲሲሎክ ሞዮ ካብ 1998 ጀሚሩ ኣብ ደቡብ ኣፍሪካ ትነብር ፀንሐት ኮይና እታ ብከቢድ ሕማም ትሳቐ ዘላ ዛምቢያዊት መብዛሕትኡ ግዜ ዘድልያ መድሓኒት ንምርካብ ናብ ሓደ ብታ ከተማ ዝርከብ ክሊኒክ ትኸይድ ኣብቲ ትካል ጥዕና ምስ በፅሐት ድማ ዘይተለመደ ነገር ከም ዝበፅሓ ትዛረብ ስርሒ ድልላ ጅምላዊ ምስጓግ ዝብል ጭርሖ ዘለዎ ማልያ ዝለበሱ ሰባት ኣብ ኣፍ ደገ እቲ ክሊኒክ ደው ኢሎም ነይሮም ዝበለት ኮይና ናብቲ ትካል ጥዕና ከኣቱ ካብ ዝደልዩ ሰባት ድማ ሰነዳት ይሓቱ ፓስፖርት ኣለኒ ለየመይ ንቕበልና ኢሎምኒ መንነት ጥራሕ እዮም ዝደልዩ ክትብል ትገልጽ ኣብቲ ከባቢ ዝተካየደ ዝነበረ ንጥፈታት ግጭት ከላዓል ይኽእል ነይሩ እንተኾነ መብዛሕትኦም ሰባት ብዘይተለመደ መንገዲ ውድኣት ነቲ ኩነታት ካብ ምግዳድ ዝተቆጠቡ እዮም ነይሮም ክትብል ትገልጽ ብኻሊእ ዜናና ድማ ኣብ መወዳእታ ብይቅርታ ተዓፅየሎም ኣብ ትግራይ ብዕሸል ፖለቲከኛትን 4 ኪሎን ምስለይንኦም ዝተፈረኸ ናይ ሰራዊት ምእዳም ሎሚ 19 ጥቅምቲ 2025 ኣብ መቐለ ብዝተገበረ መጋባእያ እቲ ዝነበረ ወታደራዊ ዲስፕሊንን ዝተሓተ ዘይስነ ኣእምራዊ ተግባራት ንምርዳእ ይቅርታ ከም ዝተዓፀወ ወግዓውያን ምንጭታት ዜና ክልል ትግራይ ኣፍሊጠን ብኻሊእ ዜናና ድማ ትማሊ ፋኖ ዝተፈላለዩ ከባብታትን ከተማታትን ናይ ክልል ኣምሓራ ሃንደወታውን በርቃውን መጥቃዕቲ ብምኽፋት ኣብ ልዕሊ ፌደራል መንግስቲ ኢትዮጵያ ዓበይቲ ዓወታት ከም ዘመዝገበን ከም ዝተጎናፀፈን ዝተፈላለዩ መራኸብታት ፀብፀባት ሒዘን ይወፃ ኣለዋ ፋኖ እውን ወግዓዊ መረብ ሓበሬቶኦም ኣብ ገጻት ፌስቡክ ትማሊ ሎምን ዘካየድዎ ኩናት ኣብ ልዕሊ ሰራዊት ፌደራል መንግስቲ ኢትዮጵያ ዓበይቲ ዓወታት ብምምዝጋብ ከቢድ ከባብታት ናይ ክልል ኣምሓራ ኣብ ትሕቲ ቁፅር ከም ዘእተውዎ ገሊፆምን ጠቒሶምን ይርከቡ ኣለዉ ብተወሳኺ ንስርዓት ብልፅግና ድንጋፀ ዘለወን መራኸብታት ከም በዓል ኣዲስ ንዳዳር ዝኣመሰላ ነቲ ዕጡቓት ፋኖት ማለት ክልል ኣምሓራ ዘካየድዎ መጥቃዕቲ ዘመዝገቡ ዓወታት ዝምልከት ኣብ ገጻትን ፀፅዮን ዝርከባ ዘለዋ ኮይነን ንስርዓት ብልፅግና ምድንጋፅ ዘለወን መራኸብታት ዓወታት ፋኖ ክፅብፅባ ድሕሪ ተብ ክልል ኣምሓራ ዝተኸሰተ ኩናት ንመጀመርታ ግዜ እዘን ሚድያታት እዚኣተን ፋኖ ጠፊኡ ፋኖ የለን እናበላ ፀንሓ ኮይነን እቲ ኣብይ ዝህበን ዜናታትን መምርሕታትን ኣብ ገጻተን ከስፍራ ፀንሓ ኮይነን ሕጂ ግን ፋኖ እናሓየለ እናደልደለን ዘምዝግቦም ዘሎ ዓወታት ኣብ ኢትዮጵያ ሓሊፉ ካልኦት ክፋላት ዓለም ክዝርጋሕ ምጀመረ እዩ ከይፈተዋን ዜናታት ብከምዚ ዓይነት መንገዲ ኣብ ገጻተን ስፊሮን ንዕዘብ ዘለና ስርዓት ብልጽግና ኣብዚ 2 ዓመታት ብመንገዲ ሓላፊ ኮሙኒኬሽን ኣብ ክልል ኣምሓራ ኣቢሉ ምስ ፋኖ ክዛረብ እንትኮይናት ብሰላማዊ መንገዲ ክውዳእን ሰዓርታትን ጻውዒታትን ከካይድ ፀንሐ ኮይኑ ፋኖ ከዓ እቲ ኢትዮጵያ ዝመርሓ ዘሎ ዕሸል መራሒ የተኣለየ ናብ ኢትዮጵያ መሰጋገር መንግስቲ ከይተመስረተን ምስ ዝኾነ ይኹን ኣካል ከም ዘይዛረብ እዩ ብንጹራት ቃላት ግብረ መልሲ ሂቦም ነይሩ እዚ ትማለ ክልል ኣምሓራ ወሲድዎ ዝርከብ ዘሎ መጠነ ሰፊሒ መጥቃዕታት ነቲ ዝቐረበ ጻውዒት ሰላም ኣገዳሲ ምላሽ ኮይኑ እዩ ዝርከብ ብተወሳኺ ድማ ትማለ ማሾም ማሕበራዊ መራኸብታት ናይ ስርዓት ብልጽግና ክላባትን ኮራኹርን ብሰፊሑ ክዝርግሕዎ ከም ዝተዓዘብናን ኣብቲ ናይ ትማል ዜናና ከም ዝገለጽናዮን ዕጡቓት ክልል ዓፋር ናይ ኢትዮጵያ ኣብ ልዕሊ ኤርትራ መጥቃዕቲ ከፊቶም ናብ ዓሰብ ይወሩ ኣለዉ ናብ ኤርትራ ይኣትዉ ኣለዉ እናተባሃለ ንማሕበራዊ መራኸብታት ዝተፈላለዩ ደረቕ ስእልታት ከዕልቕልቕዎ ዝሓደሩ ኮይኖም እዚ ዝርጋሕ ዘሎ ከምዚ ዓይነት ፀለምን ሓሶታትን ኣብ ባይታ ዝኾነ ይኹን ዝተፈጠረ ነገር የለን ይትረፍዶ እዞም ናይ ክልል ዓፋር ዕጡቓትስ ኢትዮጵያ ብዓባያ ንዝሓለፈ 2 ዓመታት ኣብ ልዕሊ ኤርትራን ህዝቢ ኤርትራን ኩናትን ወረራትን ከካይድ የኢሉ ስድሪ ስጉምቲ ዋላ ክኸይድ ኣይከኣለን እዞም ሕጂ መሬት ክልል ዓፋር ብምዃን ስርዓት ብልጽግና ዝሃቦም ተኽእሎታት ኣብ ልዕሊ ኤርትራ ንምፍታን ዝገብርዎ ዘለዉ ዕውድ ምንቅስቓሳት በቶም ኣብ ኤርትራ ዝርከቡ ተወለድቲ ክልል ዓፋር ኣንጻሮም ዝተሰለፉን ዝዓጠቑን ሰብ ንዞም ሰባት እዚኣቶም ድማ ይኣኽልዎም እዮም ብኻሊእ ዜናና ድማ ፀሓይ ውፅዓት ኣብ ኤርትራ እናማዕበለ ዝኸይድ ዘሎ ኮይኑ ኮነት ሃገር ክትምዕብል እንተደኣ ኮይና ግድን ሓይሊ ኤሌክትሪክ ኣገዳሲ እዩ ኤርትራ ድማ ካብተን ብፀሓይ ዝሃብተማ ሃገራት ሓንቲ ኮይና ኣቐዲሙ ኣብ ኤርትራ ኣጋጢሙ ዝነበረ ናይ ዓለም ፀቕጥን ሽርሕታትን ኤርትራ ከም ሃገር ከይትቐውምን ከም ሃገር ደው ከይትብልን ዝተፈላለዩ ስርሕታት ክግበር ፀንሐ ኮይኑ ኣብዚ ሕጂ እዋን ድማ ኤርትራ ብዲፕሎማሲ ዝሓየለት ኮይና ትርከብ መንግስቲ ኤርትራ ኣብዚ ሕጂ እዋን ኣብ ስራሕ ዝርከብ ዘሎ ኮይኑ እዞም ትርእይዎም ዘለኹም ድማ ኣብ ማይ ነፍሒ ብፀዓት ዝተመረቑ ኮይኖም ኣብ ዝሓለፉ ናብ ዝተፈላለዩ ከተማታት ኤርትራ ዝተመረቑ ኣብ ኣንጎላን ከይና ስርሒታት ይካየድ ኣለዉ ኣብ ዓደም ሓረ ዝተተኸለ 30 ሜጋዋይት ፀሓይ ውፅዓት ኣብ ኣስመራ ኣብ ጥቕሚ ውዒሉ ዝርከብ ዘሎ ኮይኑ እዚ ንሪኦ ዘለና ከዓ ጎደናታት ኤርፖርት ኮይኑ ካብ ኩሉ ቦታታት ከዓ ኣስመራ ማለት እውን 40% ኣብ ጎደናታት ዝተተኸሉ መብራህትታት ብሶላር ዝበርሁ ዘለዉ ኮይኖም እዚ ባፅዕን በለላን ተተኺሉ ዘሎ ሓይሊ ኤሌክትሪክ ብተወሳኺ እቲ ብሶላር ዝሰርሕ መብራህቲ ዓብዪ ሓገዝ ገይሩሉ ከም ዘሎ እዩ ዝግለጽ ዘሎ እዚ ንሪኦ ዘለና ከዓ በዓል መንደፈራ ኮይኑ ኣብዚ ሕጂ እዋን ኣብ ኤርትራተን ዓበይቲ ከተማታት ኣብ ፅርግያ ሓደሽቲ ስራሕቲ እናተሰርሐ እዩ ዝርከብ ኣብዚ ሕጂ እዋን ጎደናታት
ኣስመራ ኮነ ካልኦት ዓበይቲ ከተማታት ካብ ሕፅረት ኤሌክትሪክ እናተገላገላ እየን ዝርከባ እቲ ኣብ ዓዲ ቀይሕ ተተኺሉ ዘሎ ፀሓያዊ ፀዓት 10 ሜጋዋት ክኸውን እንከሎ ናይ በለሳ ድማ ልዕሊ 12 ሜጋዋት ይኸውን ባፅዕ ድማ ልዕሊ 38 ሜጋዋት ዘለዋ ኮይና እቲ ናይ ደቂ ኣምሓራ ከዓ ንኩሉ ዝዓምም ክኸውን ከም ዝኽእል ይግለጽ ኣሎ እቲ ናይ ደቂ ኣምሓራ ልዕሊ 35 ሜጋዋት ክኸውን እንከሎ ኣብ ወርሒ 12 ድማ ሙሉእ ብሙሉእ ኣብ ኣገልግሎት ውዒሉ ክምረቕ እዩ እቲ ኣብ ዓዲ ቀይሕ ተተኺሉ ዘሎ 45 ሚልዮን ዶላር ዝወደአ ናይ ኤሌክትሪክ ሓይሊ ንልዕሊ 125,000 ስድራ ቤታት ከገልግል ከም ዝኾነ ከዓ መንግስቲ ኤርትራ ብስራ ተስሚዑ ኣሎ ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ነቶም ክትከታተልዎም ፀናሕኩም ይመስሉ ነይሮም ኣብ ዝቕፅሉ ብካልኦት ሓበሬታታት ክሳብ ንራኸብ ሰላም እናተመነና በቢ ዘለኹም ሰላም ንዓኹም ይኹን ሰላም